نيلو معلت أرستنا زيتي نمتعرا لوين 14 إسران شو منتن قبل على تدم مسواتي بدل زلو بوتا دما اتي كهن تزنت كابتي اب ايدو زلو زيتي اب يمانيت مسقر ازنون اب عبايتو يمانيت ايدون كاب اب عبايتو يمانيت اغرون يلكيو نتي كابت زيت استرفه اب ايد اتكاهن زلو اب قدمي እግዚአብሔር ከተዓረቆ اب رأسي اتزنت يكبرو يبل لوين 14 28 29 مجمرة متعرق السريد حتى بدم يتختم مغنياتو كجمر كلو انتا يقولوا ابلعلي اتدم مسواتي بدل يقولوا بدم يزجمر مجمرة عرق بمن يزخون بدمي قتيلو قن بمنتا يلولو بزيت دما انصحيو يلولو لازم مجمرة متعرق السريد حتى بدم يتختم قتيلو بزيت دما زنصه كفل أكلات اتكهن اب اجري ابتي እግዚአብሔር زأززو أكل بمقبأ ينصهو أيناي كفل أكالي بزيت زنصه نمنتا يزوم كفل أكلاتنا تمريض قتيلنا እንሪኦ حسابي قطر حدا يمانيتي مسقور ازنو يلولو يمانيتي مسقور ازنو ازني ذات فترلو قند علامه نمسمعي كم توسخ دما بفላይ እንደቅ አንስቲዮ አብ እዝኒ መመላኽዒ ክትሻ ሶቅሬን ንጥቀመሉ ናብታ አንድ ሐሳብ ምልሲና ግን ንምንታይ የማነይት እዝኒ ኢልና ትንሐትት የድሌና የማን ዝብል ነገር የማን ኃይል አምላኽ ይብለና የማን ኩሉ ጊዜ ኃይል አምላኽ ምዃኑ ቃል አምላኽ ይነግረና መዝሙር 118 16 የማነይቲ እግዚአብሔር ልዕል ትብል የማነይት እግዚአብሔር ኃይል ትገብር ይብለና ብዙሕ ጣሳት አሉ ብዛዕባ የማን ዝብል ክትሰምዕ ከለኻ አሰማማዕኻ ከምቲ አምላኽ ዝደልዮ ክትሰምዕ ንምንታያ የማነይቲ መስቆር እዝኑ ቀባዮ ዝብል ዘሎ ክትሰምዕ ከለኻ አሰማማዕኻ ከምቲ አምላኽ ዝደልዮ ክትሰምዕ እቲ እግዚአብሔር ዝብለካ ወይ ድማ ዝኣዘዘካ ክትሰምዕ እሞ ክትገብሮ ምክንያቱ ምእንቲ ክትገብሮ ተጠንቂዕካ ስማዕ ይብለና ዝዓበየ ድማ እዝኒ ዝሰምዓቶ እዩ ኢድን እግርን ዝትግብር አምላኽ ስሙ ይባረኽ ኣብዚ ሕጂ ከነስተውዕሉ ዘለና ብሩኻት አሰማማዕና የማን ኩሉ ጊዜ የማናይ እንታይ በብዛሕትኡ ኣብ የማን ሓይሊ ናይ ዝኾነ ሰብ መብዛሕትኡ ሰብ ማለት እዩ የማናይ ወገን ሓይሉ ኣበይ ዘሎ እንድሕር ኣብ የማን እዩ በጀካ ገለ ውሕዳት ፀጋማይ ወገን ዘብሉ ማለት እዩ እቲ ዝበዝሕ ግን የማን እዩ ሕጂ የማናይ እዝንኻ የማናይ እዝኑ እንታይ ግበሩ የማናይ እዝኑ ኣብቲ መስቆር ልኸዮ ኢልዎ እዚ ማለት ንምንታይ እንድሕር ኢልና ኣብ ብሉይ ኪዳን እንታይ ይጥቀሙ ነይሮም 7 ዓመት ዝተገዝኣካ ባርያ أمبل شوائت عمد جن أنت يكبر حار أو تعيويلو إنه أنا أيوتسني مسح أنت تعموه نبر أيوتسني دم أنت بلجن أنت يكبره أب ما أتو أفتي لدات كيد كان تكبره أزنو بمسفس أرمو كل جزينات كبارية يكون له جي أزنو تسأر سب أنت ريفا وانا زلوا نوانو ما كل جزين مسوق نبري إلو زو السنة سب مخانو كل سبي فلتوي እዝኑ የማና ኢዱ የማናይት እዝኑ እንታይ ዝኾነ ዝተሰቆረ እዝኑ ዝተሰቆረ ባርያ ማለት እዩ እቲ ባርያ እዚ ባርያ ናቱ ዝብሎ ወላ ሓደ ነገር የብሉን ናተይ ዝብሎ መሰል የብሉን ናተይ ዝብሎ ናብ ወላ ሓደ ናተይ ኣነ ንዓይ ዝብሉ እዞም መሰላት እዚኦም ባርያ የብሉን ባርያ ንጎይቱ እዩ ዝነብር እሱ ዝበሎ ይዝገብር ንሱ ናብ ዝበሎ ይልአ كوفل انت بلو كوفي بالكيد انت بلو يخير سرح انت بلو يسرح كل نجر أمن يا زلان حرينا ناطيوت بمولو زبيري باركة زداقم 15 جيرول تسجدون كنالو
أنا ونابز غير له أملاك سمي بارا سلازي انت أيو يماناي إذنو انت إزدلي كل نتي زلأخ ويدما نتوانا ويكا نتي قويتو نمئزاز زقبر ملكتي قويتا سمي بارا نحنا دما نكريستوس كابتن يقول مدحنا استقبلنا له جيزي السو زبلنا خنقبر እግዚአብሔር ካብ ሰማይ እንታይ ኢሉሎ ተዛሪብሎ ሰለስተ ጊዜ ሓደ ዓይነት ቃል እግዚአብሔር ተዛሪብሎ እነሆ ብኡ ዝሰመርኩ ፍቱ ወደ ንሱ ዝብለኩም ግበር እዚ ካብ ሰማይ ሰለስተ ጊዜ ዝመፀ ድምፂ ንሕና ድማ ንጎይታ ከም ናይ ብሕቲ መድሓኒና ካብ ዝተቀበልናሉ ጊዜ ጀሚርና አሜንን እወን ኢልና ዝተቀበልና እንታይና ንሱ ዝብለና ክንሰምዕ እሱ ድማ እንታይ ኢሉሎ አባጊዐይ ድምፀይ ይሰምዓ ካብ ድምፂ ጓና ግን ካለ ድምፂ ጓና እንተሰምዓ ግና ስለ ዘይሰምዑ ካብኡ ግና እንታይ ገብራ ይጋልባ እምበር ኣይስዕብኦን ይንገርና ሎሚ ኣይናይ ድምፂ ንልብኻ ናበየናይ ድምፂ ሰሚዕካ ኢኻ ትጓዓዝ ዘለኻ ሎሚ እዝንና እንታይ ይሰምዕ ንኣምላኽ ዝሰምዕ እዝኒ ዘለና ሎምዓልቲ ኣብ ዝነበረና ጸሎትሲ እንታይ ዝብል ሕቶ ነይሩ ኣብቲ ናይ ጸሎት ቀድሚ ምጅማርና ተሓፍትታይ ትብለኒ እቲ ንጉስ ክብሪ ከኣቱስ ደጌታት ክፈቱ ዝብል ቃል ኣብ ልበይ ክመላለስ ቀንዩ ኢላትን ኦኬ እጂ ሞት ንጉስ ክብሪ ከኣቱስ ከልኪልዎ ዘሎ ነገር እንታይ እዩ እዚ ናይ ሎምዓልቲ መደብና ወላ ኣብቲ ዝነበርና እንታይ እዩ ብዛዕባ ቤተክርስትያንን ብዛዕባ ማሕበር ኣምላኽ ነይሩ ጸሎትና ማለት ሶኒ ከምኡ ዘለና ናይ ነዊሕ ጊዜ መደብ ንብቲ ንጉስ ክብሪ ከኣቱ ከልኪልዎ ዘሎ ነገር እንታይ እዩ እዚ ኢና መጀመርያ ክነፅንዕ ዘለና ስለዚ ወላ ንሕና እውን ካባና ክንጅምር ተዳ ኮይኑሲ ከይኣቱ ነቲ ናይ እግዚኣብሔር ነገር ከይኣቱ ዝኸልክሎስ እንታይ እዩ ናይ እግዚኣብሔር ክብሪ ከይኣቱ ናይ እግዚኣብሔር መሪሕነት ከይትረክብ ሎሚ ንኣምላኽካ ጥራሕ ከይትሰምዕ ዝሻመወካ ነገር እንታይ እዩ ድሓር እዚ ምስ በልና ብሩኻት እንታይ መፅዩ ቀዳማይ ሞባይል ቀዳማይ እንታይ መፅዩ ሞባይል ንሰን በዓል ቤታም ኣብ ክልተ ቦታ ኮፍ ኢሎም ነናቶም ሞባይል እዮም ከፊቶም ኢኻ ትረኽቦም ተረዲናሉ ማስ ሜድያ እቲ ዝዓበየ ካብ ኣምላኽ ንሰብ እንታይ ገይርዎ ዘሎ ፈልይዎ ዘሎ መስመሪ እዚ ማስ ሜድያ ሕማቕ ድዩ ኖ ማስ ሜድያ ኣይኮነን ሕማቕ ኣጠቓቕማኻ እዩ ሕማቕ ሽዑ በዓል ቤታ ድሒሩ ስለ ዝመፀ ብዛዕባ ከምዚ ኢና ንፅሊ ፀኒሕና ብዛዕባ ከምዚ ኢና ተዘራሪብና ጸሎትና ድማ እግዚኣብሔር ንልቢ ህዝቡ ክመልሶ ዝብል ነይሩ ኢልና ሽዑ እንታይ ኢልና ክገርመክን ኣምላኽ ባርኽክን ንዓይ እውን ጎይታ ምንዝርና ኢሉና ሓደ መዓልቲ ብጣዕሚ ሰንቢደ ጎይታ እንታይ ዝበልካ ምስ በልኮ ግን ኣነ ኣብ ትዊተር ብዙሕ ነገር ይርኢ ነይረ ኢሉ እጂ ካብቲ ዝሪኦ ድማ ብዛዕባ ኤርትራ ዘይፅቡቕ ነገር ምስ ተዛረቡ ኣነ ኸ ይምልስ ሕጂ ብዙሓት እዮም ነቲ ናተይ ሸር ዝብሉ ዋላ ኣምባሳደራት ከማን ቴንኪዩ ዝበሉ ሰባት ነይሮም ድሓር ኣብ ከምዚ ክትዕባ ኣሎ እቶ ገለ ክብሉ ንጀሚሮም ብምሉእ ንዖም ፅለይ ተራኽቦ ግን ምስ ዓለማውያን ዝዛረብ ነይረ ዓለማዊ ቃል ተጠቂመ ኢኻ ዝምልሰሎም እዩ ንሪኦ ኣለና ብሩኻት ኣበይኻ የሱስ ክርስቶስ እቲ ሞዴል ናይ ህይወትና ዝኾነ እቲ ብዋጋ ዝዓደገና የሱስ ክርስቶስ እኳ ኣብቲ ናይ ኣቦይ ስፍራ ክውዕል ከም ዝግባኣኒ ዶ ኣይትፈልጡን ኢኹም ኢሎም ኣብቲ ናይ ኣቦይ ክህሉ ከም ዝግባኣኒ ዶ ኣይትፈልጡን ሎሚ እንታይ ካ ዝሰምዕ ዘለኻ እንታይ እዩ ንልብኻ ሒዝዎ ዘሎ ክንመዓቐል ከይተረፈ ኣይደልዩኒ ሎሚ ኣባጊዐይ ስንዓይ ጥራሕ እንድሰምዓ እዩ ዝብለና ነገር ግን ንሕና ንዑ ጥራሕ ዲና ንሰምዕ ወይስ ካልእ ጎድናዊ ንሰምዖም ነገራት ኣለዉ ሽዑ ኣነ እውን ሓደ ነገር ኣብዚ ቀረባ ብፍላይ ድማ ኣብዚ ናይ ኩናት ክጅመር ዝብል ምዕግርጋር ኣብ ዝነበረሉ ብጣዕሚ ልብና ከቢድዎ ነይሩ ሽዑ ንፅሊ እንታይ ይገብር ነይረ 10 ጊዜ ይኸፍት ኩናት ተጀሚሩ ክብሉ ከለዉ ሓቂ መሲሉን ነቶም መፃሊተ ይድውለሎም ድሕርተ ኢልን እቲ ሓደ እቲ ናይ ሓቂ እኮ ኣይኮነ እዞም ዩቲበራት እኮ ሓሶት እዮም ዝለቁ ኢልን ኣሃ ከምኡ ከሎ ዲለ ሽዑ ግን ጎይታ እንታይ ከም ዝበለኒ ክነግረኩም ብሩኻት ብምሉእ ጊዜ ልበይ እቲ ኣእምሮይ በዚ ነገር እዚ ከም ዝተታሕዘ እዩ ተዛሪብኒ ብጣዕሚ ሰንቢደ እውይ ጎይታ ክሳብ ከምዚ ድዩ ዘጉድለኒ ኢለ ሽዑ ከዓ በቲኸ ጎይታ ስሙ ይባረኽ ኣምላኽ ረዲእኒ እንታይ ገይረ በቲኸ ኣብዚ ግን ምፍታሕ ብሓደ ሳይ ጥራይ ኣይኮኑ ወላ ቃል ኣምላኽ እንዲም እዚ ሕጂ ግን ቃል ኣምላኽ ኢልካ ኣብኡ ጊዜ ምውሳድ ከማን ኣሎ
ولا مزمور ولا كلام أملاخ يسمع لهم دابلك أزيز كلام أملاخ دابلك تيتقبريها أو توصد نسخة بعلها كتنب نسخة بعلها كتصلي قص إجزابير كدلي قل إجزابير زلي إجزابير كل جزء مسؤول الزرارة بيدلي مسؤول كن الزرارة بيصبينا أملاخ سمو يبارك نزي بروخات حواتي لومي نزي نقر زي أتأبي أنا هنقاطعون كنت أنت أقلون زلنا نقر أنتي كسمعتو على الله أنتيها جزيها كندي كميتنا جزيها بس نقر تتحيزلو ويدما كافتي أملاخ نقر بزرح أكا تتحيزلو مفتاش يدلينا جزابير سمو يبارك لذي يمانيتي إزنو تكبروا إلو كبأيو إزمانت قدسو إزنو سي نعي رايك سمعك قدسو نعي أنا زبال كوت رايك قبرسي قدسو فليلي نعي فليلي نحن هذا مكابا أحمد أكاب زنبرنا كله كنصحنا خلو أملاك سمو يبارك أتي أبانا زاتو كيدان دم ترايكونن إجابي بقالون بدمن يسوس كريستوس نتاجرنا تقبلنا قويتا سمو يبارك آمين قال تقبلنا هنا حواتي اتذهب كاني قال حبكوم إلو ስለዚህ እግዚአብሔር ብደም ወዱ ጥራይ ዶ የኮነ ተበጅናስ ቃል ድማ ሰዲድልን አምላክ ስሙ ይባረክ እቲ ቃልካ ንእግሬ መብራትን መንገደይካ ብርሃን እቲ ቃል ዝመርሕ እቲ ቃል ናብቲ ክትበፅሖ ዘለካ ቦታ ከብፅሓካ ዝኽእል ህያው ዝኾነ ቃል ስም እግዚአብሔር ይባረክ ስለዚህ እምበኣር ኣሕዋተይ ክሰምዕ ከለካ ኣሰማምዓኻ ከምቲ ኣምላኽ ዝደልዮ ክሰምዕ እቲ እግዚአብሔር ዝብለካ ወይ ዝዘካ ክትሰምዕ እሞ ክትገብሮ ስለዚህ እዝንኻና ኣምላኽ ጥራይ ክሰምዕ ካብ ሓጢኣት ድማ ክትሕሎ የማነይቲ እዝኒ እቲ ሓጢኣት ዝገበረ ሰብ ቀድሶ ኢልዎ ነቲ ሓጢኣት ዝገበረ ሰብሲ የማነይቲ እዝኑ እንታይ ግበሮ ኢልዎ ቀድሶ ኣምላኽ ስሙ ይባረክ በኣር እንታይ የድልዮ እዝንና እንታይ የድልዮ እዩ ምቅዳስ የድልዮ እዩ ኣብዚ ሓለፈ እንድሕር ንዝክር ኮይና እዝኒ ክግዘር ከም ዘለዎ ተማሂርና ነርና እንድሕር ትዝክራ ኮንክን ከምዚ ዝሪእክን ዘለኹ ትዝክርኦ እውን ኣይመስለንን እግዚኣብሔር ኣብ ልብኽን ይፅሓፉ ነገር ግን እዝንና እንታይ የድልዮ እዩ ይክግዘር የድልዮ እዝኒ ብቃል ኣምላኽ ይግዘር እዩ ብሩኻት እዝኒ ብቃል ኣምላኽ ይግዘር እዝኒ ብመንፈስ ቅዱስ ድማ እንታይ ክኸውን ይቅደስ እዩ ዝተቀደሰ ኣእዛን ጥራሕን ድማ ንኣምላኽ ጥራይ እንታይ ዝገብራ ዝሰምዓ ኣብ ሓድሽ ኪዳን ጎይታ ነቲ ካብ ኣምላኽ ሒዞ ዝመፀ ቃል ኣብ ኣእዛን እስራኤላውያን እዩ ተዛሪቦ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ ንምሩኻት ክመልስ ንዕውራት ምርኣይ ንጉፉዓት ከዓ ሙፃእ ሓረ ክሰብኽ ለኣኸኒ ነቲ መፅሓፍ ዓፂፉ ከዓ ነቲ ኣገልጋሊ ሂቦ ተቐመጠ ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ ሽዑ ኢሉ እዚ ፅሑፍ እዚ ሎሚ ኣብ ኣእዛንኩም ተፈፀመ ክብሎም ጀመረ ይብለና ሉቃስ 4:18-21 ዘሎ እዚ ፅሑፍ እዚ ንድኻታት ከበስሮም ስለ ዝቐብኣኒ መንፈስ እግዚኣብሔር ኣብ ልዕለ እዩ ንምሩኻት ክመልስ ንዕውራት ምርኣይ ንጉፉዓት ከዓ ምውፃእ ሓረ ክሰብኽ ለኣኻኒ ነቲ መፅሓፍ ዓፂፉ ከዓ ነቲ ኣገልጋሊ ሂቦ ተቐመጠ ይብለና ኣብታ ቤት ጸሎት ዝነበሩ ኩሎም ድማ ኣዒንቶም ናብኡ ይጥምታ ነበራ ሽዑ እዚ ፅሑፍ ሎሚ ኣብ ኣእዛንኩም ተፈፀመ ክብሎም ጀመረ ምክንያቱ እዚ ኣብ እዝኖም እዚ ቃል ቀደም ኣብ ትንቢት እዮም ዝፈልጥዎ ሎሚ ድማ ኣብ ኣእዛንኩም ተፈፀመ ኢሉ ኢየሱስ ክርስቶስ ዮሃንስ ብዛዕባ ኢየሱስ ክርስቶስ ነቶም ደቂ መዛሙርቱ ሊኢኹ እቲ ክመፅእ ዘለዎ ንስኻ ዲኻ ወይስ ካልእ ኢሉ ምስ ሓተተ ምስ ለኣኾም እንታይ ኢልዎ ኢየሱስ ዕውራት ይርእዩ ሓንካሳት ይኸዱ ኣለዉ ወንጌል ከዓ ይስበኻሉ ወንጌል መንግስቲ ከዓ ይስበኻሉ እቲ በኣይ ዘይዕንቀፍ ብፁዕ እዩ ኢሉ ምላሽ ከም ዝሰደደሉ ይነግረና ስለዚ እዚ ቃል እዚ ኣብ እዛኖም ተፈፂሙ ኣብ ሂወት ብዙሓት ድማ እንታይ ኮይኑ ተፈፂሙ ኢየሱስ ክርስቶስ ኣብ ምድሪ ዝተመላለሰሉ ዘመን ሙታታ ተስኡ ንድኻታት ወንጌል ተሰቢኹ ምሩኻት መሊሱ ንዕውራት የዒንቲ ዕውራት ከፊቱ ንዝተጋፍዑ ሓር ኣውፅኡ እዚ ኩሉ እንታይ ገይርዎ እዩ እቲ ኣብ እዛኖም ዝሰምዕዎ ሎሚ ኢሉ ድነገሮም ኣብ ባይታ ድማ እዚ ቃል እዚ ከተግብር ከሎ ኢና ንሪኦ ኣምላኽ ስሙ ይባረክ ስለዚ ብሩኻት እዚ ንኻ ዝሰምዓቶ ኣብ ፍፃሜ ምርኣይ ኣብዚኦም ሰባት እዚኦም ኣፀቢዮና ኣራጊፅና ንርኢ ካብቲ ኣባጊዑ ቃሉ ይሰምዓ
እተን ኣባጊዑን ድምፁ የለልያ ዮሐንስ 10:3 ስጋብ 5 ዘሎ ማለት እዩ ኣምላኽ ስሙ ይባረክ ድምፂ ቃል ስለ ዘይፈልጣ ካብኡ ይጋልባ እምበር ኣይስዕብኦን እየን ኢልና ኣባጊዑ መጀመርታ እንታይ ይገብራ ቃሉ ይሰምዓ እዚ ምስማዕ ዝብል ህፃናት እንተ ደኣ ርኢናዮም ካብ መጀመርታ እንታይ እዮም ዝሰምዑ ብሓደ ቦታ ኮይንካ ድምፂ እንድሕር ደኣ ድምፂ ጌርካ ናብታ ዝሰምዓ እንታይ ይገብር እቲ ህፃን ዋላ እኳ ኣፉ እንተዘይተዛረበ ክገልፅ ዋላ እንተዘይከኣለ ናብቲ ድምፂ ዝሰምዓሉ ግን እንታይ ይገብር ይጥወ እዚ ኣእዛን እቲ ህፃን ጥዑያት ምዃነን ገና ህፃን ከሎ ኢኻ እንታይ ትገብር ድምፂ ምስ ገበርካሉ ናብኡ እንድሕር ደኣ ጠሚቱ ናብቲ ዝሰምዖ ድምፂ እንድሕር ግልፅ ኢሉ ኣእዛኑ ጥዑይ ምዃኑ እንታይ ትገብር ብሕክምና ተረጋግፅ ኣምላኽ ስሙ ይባረክ ካብ ሓሊፉ እዘን ኣባጊዕ ድማ እተን ብዋጋ ዝተዓደጋ ኣባጊዕ ዋን ድምፂ ዋንአን እንታይ ይገብራ ይሰምዓ ኣባጊዑ ቃሉ ይሰምዓ እተን ኣባጊዑን ድምፁ የለልያ ኢሉኻ ምልላይ ከዓ ይመፅእ መጀመርያ ህፃን ድምፂ ኣደን ኣቦን ኣብታ ቤት ዘለው ስድራ ቤትን እንታይ ዝገብር ዝፈሊን ዘለሊ ካብ ናይ ካልእ ድምፂ ሰምዕ ከሉ ዘይፈልጦ ድምፂ እንድሕር ሰሚዑ እንታይ ይገብረኒ ናኡ ሕቁፍ ሃነፍንፍ ኣይብለኒ እኳ ዳ ከማ ንድሕሪት ዝብል ኢየሱስ ክርስቶስ ጎይታ እዩ ስለዚ እተን ኣባጊዑ ድምፂ እንታይ ገብራ የለልያ ተደጋጋሚ ብምስማዕ እንታይ ገይርዎ ነቲ ድምፂ ከለልዮን ክፈልዮን ክኢሉ ቃል ኣምላኽ ተደጋጋሚ ትሰምዖ ድምፂ ኣምላኽ ተደጋጋሚ ትሰምዖ እንድሕር ኮንካ ናብ ምንታይ ክትመፅእ ኢኻ ኣብ ምልላይ ክትመፅእ ኢኻ ኣብ ምፍላይ ክትመፅእ ኢኻ ኣብ ምርዳእ ክትመፅእ ኢኻ ናይ ጓና ድምፂ ክመፅእ ከሎ ሽዑ እንታይ ትገብሮ ካብኡ ተሃድም ናይ ጓና ድምፂ ኣይናዩ ናይ ኣምላኽ ድምፂ ድሕር ኢልና እቲ ንዓኻ ንሂወት ዝኾነካ ቃል ንሱ ድምፂ ቦኻ እዩ እቲ ንሂወት ዘይኮነካ ዘይጠቅም ዘረባ ዘይጠቅም ዋዛ ሕሜት ሻራ ምፍልላይ ባእሲ ህውከት ዝርግርግ ቅንኣት ኢሉ ብፍረ ስጋ ገሊፅዎ ዘሎ ኣብ ገላትያ ካብ 18 ገሊፅዎ ዘሎ ሓሳባት እዚ ድማ ንዓኻ እንታይ እዩ ድምፂ ጓና ኣጋንንቲ ዝጥቀመሉ ወይ ድማ ናይ ሰይጣን ቀንዲ ኣፅዋር ዝኾነ ድምፅታት እዩ ስለዚ ሎሚ እንታይ ኢኻ ትሰምዕ ክሰምዕ ከለካ ትሃድም ዲኻ ወይስ ኣብኡ ግዜ ትወስድ ነዝርእስና እዝንና ሲና ኣምላኽ ተቐቢዩ ድዩ ኣይተቐበአን ተቐዲሱ ድዩ ኣይተቐደሰን እቲ መንፈስ ኣባና ኣሎ ንሕና ግን እንድሕር ደኣ ነቲ መንፈስ ዘይንስዕቦ እንተ ደኣ ኮይና ኩሉ ግዜ እንታይ ኣለና ሽግር ኣለና ማለት እዩ እዝኒ ብቃል ኣምላኽ ይግዘር ንኣምላኽን ድማ ተጠንቅቑ ይሰምዕ ናይ ኣምላኽ ይሰምዕ ክሰምዕ ከሎ ንኣምላኽ ኢሉ ይሰምዕ ክሰምዕ ከሎ ድማ ኣብቲ ኣምላኽ ዝለኣኾ ምእትን ክላኽ ተጠንቂቑ ይሰምዕ ተጠንቂቕካ ክሰምዕ የድልየካ ኣምላኽ ስሙ ይባረክ እዝኒ ብዙሕ ነገር እንታይ ትገብር እያ ትሰምዕ ካብ ርሑቕ ትሰምዓ እዝኒ ካብ ቀረባ ትሰምዓ ነገር ግን እቲ ምፍላይ ናተይ እናታትኩምን ግደ እዩ ተንሓግ ንብልዒ ከም ዘስተማቕሮ እዝኒ ንዘረባ ይዕዘቦ ተንሓግ ንብልዒ ከም ዘስተማቕሮ እዝኒ ድማ ንዘረባ ይዕዘቦ ይብለና ተንሓግ እንታይ ናይ ምግባር ባህሪ ይደለዋ እንድሕር ኢልና ዝኾነ ነገር ኣብ ኣፍካ ምስ እትኸስ ምስቲ ብልሳንካ ናብ ተንሓግካ ኣጣቢቕካ እንታይ ትገብሮ ተስተማቕሮ እዝኒ ድማ ንቃላት እንታይ ይገብሮ እዩ እዝኒ ከዓ ንዘረባ እንታይ ይገብሮ ይዕዘቦ ማለት የስተውዕል ይምርምሮ ኣምላኽ ስሙ ይባረክ ስለዚ እዝኒ እንታይ ናይ ምግባር ባህሪ ኣለዎ ይዕዘብን ሽዑ ፈልዩ ናይ ምርዳእ ነቲ ዝሰምዖ ናይ መን ድምፂ ምዃኑ ከዓ ናይ ምፍላይ ባህሪ ኣለዎ ብሰማዒት እዝኒ ብዛዕባኻ ሰሚዐ ነይረ ሕጂ ግን ዓይነይ ሪኣትካ ኢሉ ኢዮብ ኣብ 42:5 ኣምላኽ ስሙ ይባረክ ምናልባት ሪከርድ ይግበር ስለ ዘሎ ካልእ ጥቕስታት ክውስኸልክን እዚኣ እንድሕር ቢልካለይ ምሳሌ 15:31 እንተኸፊትካለይ ዝበለፀ ኢዮብ 34:3 ምሳሌ 15:31 ምሳሌ 18:8 ማቴዎስ 11:15 እዘን ጥቕስታት እዚአን ምሳሌ ክንደየ ምሳሌ 15:3
مش سديدي الله ها سديدي الله اوكي عيد زيبر أكل سفرين نوكيات نسنايت كا يقامتهم عيد زيبر أكل سفرين نوكيات نسنايت كان تيجبرهم يقامتهم أملاك سمي بار أنت يجبر يقامتك يريئك እግዚአብሔር እንታዩ አዛኑ ሁሉ ጊዜ ናመን እንሰማ አዛን እግዚአብሔር ናብ ጻድቃን ይሉ ናብ አውያቶም ይሉ አምላክ ስሙ ይባረክ ስለዚህ እዝን ዘላቶ ይሉ ድማ እንደገና እቲ መንፈስ ንማህበራት ዝብለን ዘሎ ይስማዕ እቲ ዝስዕር በተኻል አይሞታይ ክጉዳእን ኢሉ አብራኢ 2:11 ይዛረበና ስለዚህ እቲ እዝኒ ዘላቶ እቲ መንፈስ ንማህበራት ዝብለን እንታይ ይግበር يسمع لو من يسمع إذن زلو عيني إذن زلو منفساوي أأذن زلو نكزيابير سأدس أأذن زلو نكزيابير تراك سمع أنا زلو زحلنا دقيم سي زخون يخون دمسي أيك حواوسني زبالة بزنا قرزي سأدس زب انت يقبر أتي منفس المحبرات زبلن زلو يسمع جابير يدقفنا كي امبارنا أملاخ نمسمع أزني يقبع كاله أبقى الأملاخ كم زيبل حدا باريا مسخا شو عتا عمت مسنها أفانو نسوقنا مسخا أسلزت عمونا عخان نبيت كم فاتي دما كابخا أيوتسن انت بلكا كخون مسفا وسدمو إزنو أما عطو جيركا عن كله نحوار باريخا يكون نتا باريخاون كم أقبر رايلو زداكم 10 شو عتا بحرزي إزباريا نقويتو ترح بمسمعن بمئزازن زمنو عبيت قويتو يودع لو من إحنا قلنا أملاخ تسعيرنا إنا عب حدش كدام بدم يسوس تقدسنا بقالو تحاتينا هنا منفس قدوس دم أبانا له نقويتا كنك قبل كلنا نسوس بلنا ترحنا مسمعن نمئزازن إنا بقو وآمين ناس عبناه إذننا أنتي كسمع أنتي كتسمع توعلا لا نفتش أملاخ سومي بارا بقرا حواتي إذننا أنتي كسمع إذننا أنتي يسمع إذننا بقى الأملاخ تجازيرو دو إذننا أنا أملاخ راح دي تسمع بزح دمصتات ندحر تسمع وكينكا أنتي تقبري تخلنيخا نتني أملاخ كتفليو أي تخلنيخا زي أبزح منفسو نقرات أنتي يمتصين دحري الناس تحاوس دمص مسمع شجري يمتص بفلاي دما أبزع أبي كريستيانات تنبيت بفلاي أبز زمن زي أزيو حدا قنيا زغون الملك حيزو زلو نقرت داخالي انتي تنبيتي مخنياتو زتفالالي دمتي ناسمعكا انت هتقبري تخلني عندك دمتي كاب سقالو دمتي كاب سيطانالو دمتي كاب أملاخالو بمتان نتنا أملاخ زقرب كاي خانتي تقبرو نتني أملاخ دمتي كاب كالو دمتي تاتفاليو الأملاخ تنبيت أبتفت أمنتيو زر ويدما زأمن كبلنا نكلو زتفالالي كالو دمتي تاتسلزلو أتي دمتي أتي إسخات سمع كاي دمت أملاخ مخانون زي مخانون أباي تخفت أم كله ينتهي زخون دمت أملاخ مخانون زراعات سلزي بروخات أب بزوح منفساوي قعزونا أب منفساو لممداتنا إزني وساني زخونة ترات تتعوت إزني زسمعو انتهي قبرو إزني زسمعو أداوي تقبرو أقار دما نابوتا فتامي بمقعز انتهي قبرو أفت تقبار كمسات فايفونا لذي إزني وسان سلز هون انتي لولو مجمريا أبوز حدا إزنو يمانيت مسكور إزنو كافت زيتي أو أيوه أب حدش كده نحنا أبقات كافت قدوس علىكم إلنا أبقات ما انتي تقبرنا أبقات يا حواتي زقدسنا زمهرنا قنوع زبلا زفلتنا زمرحنا نسو بعلو منفس قدوس أملاك سمو يبارا لومي نمنفس قدوس كاين مس منفس قدوس انت كاين قبر دمصتات اندحر بزح دمصتات اندحر نسمع لنا خوينا نافتي ناتو دمص سقعت مص انت يتقبرني تخكلنيا دمص تسمع تتردان اي تخلني منفس قدوس مسو ختعلل اندا تصبيكا خلو مسو تزارارب اندا تصبيكا خلو نسها ግን ናብ ካለ ተገዚርካ ከይድካ ድሕር ኣለኻ مجزار زي እንታይ ይዝባል أبغى تجزيرة خيدا مش نبل
تلكيم كامغين مالتي جزرت بسقا يكون كل زارب درو تجزيرو زبال أباهلا حبرة سمنا أنتي بقيتون تقلتون ولا مسكالة أوت تسأمبيرا الحركيدا تجزيرة خيدا يبال تسأمبيرا خيدا مالتي ثلاثة حواتي لومي كم تن تجزيرا زخدا أباقي دينا ويس كم تن أبوان أن لجيبن زخداي እግዚአብሔር أوعن مويلو كمل سلكا زي تفلتو عابين سورون مستيركا خجلت سلكا إلو مس እግዚአብሔር مزررا وين ما مس منفس قدوس عند حدا أنويحكا جيدي توسد نخينكا نعو طرح بملماد كافت هلاونتو موصا مالتنا أخا عسا كاب بحر كم زوصي أنت دا مز منفس أولو مد زي أتخيل ما كل جيسي تنبرو نبرا لعخا السو نبرا تقبرو مو نفتي منفساو درجها كيبت أحكا تنبر እግዚአብሔር ካብዚ አንኬል ዝክንወጽ ይደግፈና حواتي ትክክለኛ ድምጽ ጽሪ ዝኾነ ድምጽ ናይ ቦና ድምጽ ኣዛን ካዚ ኣብ ድሕሪኻስ መምህራንን ክሰምዓይን ኢሉ ዝምትም ድምጽኻ ሎሚ ዘዕሬካ መንገድኻ ዝቕንዕ መንፈስ ቅዱስ ተሰምዖ ዲኻ ኣይተሰምዖን ክትጽሊ ከለኻ መሪሕነት መንፈስ ቅዱስ እንዳሰማዕካ ዲኻ ትጽሊ ወይስ بلما دي خاتتصلي لذا حواني كابزنا إلى ماد هيوت كنوت ستدام هينو لومي إذننا منفس قدوس إذنك أدسو السما معك أدسو كتعي السما معك كتعي الرداد أي كتعي اتسمعو فلت اتسمعو كستوعل اتسمعو نمفلاي كسمعسي منفس قدوس أدسني حجون كل جزي انت يدلينا من تايدلينا كل جزي نفسه بزي فلتت كتكون صبا يكون نيلو نفسي دحداك مولاد كان نفسه تايد ليه كل جزء تايد ليه على ليه فلتت يد ليه مسمع يد ليه كم من فس قدوس على ليه كم من فس قدوس زدم تصبوخا كتفلي مسبوخا كتوعل مسبوخا دم تحضر الزيابي اللومي نزيد ليك قويتا سمي بارا إذا حواتي لومي نافت تخكلن يزخون مسمع كنقاتو كمتي مريم سي كاب أزي وسد جدا حريا زبلا أب أجري قويتا كوف مبال يدلينا جيزي موساد مسؤول كان قلل يدلينا بذوح أمان إذا شجر له نجار تدخليو على أملاك سمع أنا أبوزو حد زريق مالتيو نقال أملاك سب كوف مسبلا أنت يزخون بتغسل قدي خاطري بتفقم كبلي خاطري بتي بدك بمبعزاز بحيلة قدليني تاتمرت زودا إلا ندحر كوين يقول ملو ليك حدر يخلي تسب ما تعرف قدس مسحاسكا دك آسي متأكا تخصص تبل نمنتاي كمزي خون ندحري لنا داي سلسخوني هادي دخام دو يمثلنا أيكونن أب كل من جمرة مسؤوب زلمتنا يو حبرات ينتهي هون مستي منفس حبرات كلونا خلو نمسمع أبزوا علنا وعيلنا نمسمع إنا نهوخ مبر تاي نقبرنينا نمدك أسا يكوننا نهوخ تاي حتى ناي لممدي حتى ناي كن الله ما مدو يدلين نحواتي مسؤو جيزي خنوسد كلنا أبزي زلنا نقويتا كل أخو زيدي ولا حدا سبيلن نقرقن اتزل أسمعي إزل أخو ما السما معنا كتطبق السما معنا كتعي السما معنا مفلايكن زفلي مسمع خنسمعقن مسؤو جيزي خنوسد يدلين كسمع كلها انت يزقبرلك منفس قدوس ما أتطبق ما انت خسمع لبخي خفتلك ليديا نفتي باولوس زربو زربر زربا كتسمع صن مسبلتي املاك لبا كفتل لايبل كتسمع صن مسبل كانت يزخون صن كتبل كلها انا املاك تسمع كدلي كلها قال املاك تسمع كدلي كلها نكزابير كتسمع كدلي كلها اكزابير كانت يقبرك لبخا يخفتلك كويتا يدغفنا زابير يبارككم نيلو معلتي أبزي أودينا لنا كم فؤاد أملاك أبزي أتصل يمانيتي إد أتصل إد ما كن رأينا وقيتا يبارككم ليلو معلت مدى بابزي ودينا لنا تباركو